ብፅቡቕ እየ ተቐቢለያ ኣለኹ፣ ብፅቡቕ ተስፋ እየ ተቐቢለያ ዘለኹ። ገለ ካብቲ ዝሓዝክዮ መደባት ኣብ 2025 እንታይ ይመስሉ? ኣርያም ኣብ 2025 እንታይ ሒዛ ክትቀርበና? ድሮ እኳ ሓንቲ ዘርጊሐ ኣለኹ፣ ኣማሪረ ትብል። ዘሽኳዕኻ ንኸይመስለካ ኣንታ ደንዳኒ ኣብ ፍቕሪ ስለ ዘፍቅረካ ካብ ልበይ እውይ ግብርኻ ኣስማሰፊውኒ። ዘርጊሐ ኣለኹ፣ ብሕጂ ኸዓ ኣለኹ፣ ኣብ ስራሕ እየ ዘለኹ። ትሕዝቶታት ኣማሪረ እንታይ እንታይ እዩ? ገለ ካብኡ እስከ? ኣማሪረ ክደርፍ ድየ? ትሕዝቶ ደኣ ነዚ ትገልጽ ተልኪኒ ጽቡቕ፣ ተዘይኮይኑ ኸዓ እወ፣ እዚ ዝያዳ ክትደርፊ፣ ትገልጽ። ዝያዳ ክትደርፊ እዩ ዝብርሀኪ መስለኒ። ኣብ ተደረፍካዮ እንታይ ከብል ኢሉ? ብምኽንያት ሓድሽ ዓመት ካብ ተዘርግሐ፣ ብምኽንያት ሓድሽ ዓመት ከኣ ዕላል ንገብር ስለ ዘለና፣ ንተዓዘብትኺ ንእግረ መገዶም ነቶም ዝረኣይዋ ሪኦም ኣለዉ፣ ነቶም ዘይረኣይዋ ኸዓ ንእግረ መገዶም፣ ተተንብህሎም። ኣማሪረ ትብል ኣብ ሲኔማ ሰመረ እያ ደላ፣ ትፈልጥ ኢኻ? ኣዋ። ብፍቕርኻስ ኣማሪረ ገለ እያ ትብል። ገለ ማ ብድምፅኺ? ኣማሪረ እንዴ፣ ኣማሪረ፣ ማሪረ፣ ኣማሪረ፣ ብፍቕርኻ ኣማሪረ፣ ሕሱም ፍቕርኻ ኣማሪረ። ኣማሪረ እንዴ፣ ኣማሪረ፣ ማሪረ፣ ኣማሪረ፣ ብፍቕርኻ ኣማሪረ፣ ሕሱም ፍቕርኻ ኣማሪረ። ኣማሪረ ወ፣ ኣማሪረ፣ ማሪረ፣ ማሪረ፣ ብፍቕርኻ ኣማሪረ፣ ሕሱም ፍቕርኻ ኣማሪረ። ትሕዝቶ እንታይ ምስ ሓቀኛ ህይወት ዝተኣሳሰር ድዩ ዋላ ፈጠራዊ እዩ? ኣይኮነን፣ ፈጠራዊ እዩ። ፈጠራዊ። ምናልባት ዝተኣሳሰር ገለ ከይከውን ናትክ ዘይኮኑ ናይ መሓዙት ገለ እውን ክህሉ ኢለ። ኣይኮነን፣ ኣይኮነን። ኣይኮነን። ደራሲኣ መን እዩ ነዚኣ ገጣሚኣ? ገጣሚኣ፣ ሳምሶም ትካቦ እዩ ዝበሃል። ዘያሚኣ ከዓ ሃብቶም ዑንቂ ይበሃል። በዚ ኣጋጣሚ እዚ ብጣዕሚ ደመስግኖም ሰባት እዮም። ብጣዕሚ ተሓጋገዙኒ፣ ነዛ ስራሕ እዚኣ ክሰርሓ ክዕወት ዝገበሩኒ እዮም። ብጣዕሚ እየ ደመስግኖም በዚ ኣጋጣሚ እዚ። ርሑስ ሓድሽ ዓመትን በዓል ልደትን ከዓ ክብሎም ይፈቱ። ናይ ብሓቂ ጽቡቕ ስራሕ ከመ ሂቦምኺ። ኣነ እውን ዝያዳ ከስተማቕራ ከለኹ ብዙሕ ነገር እንዳሰማዕኳ ክሊፓ ኣብኡ ዘሎ፣ ትሕዝቶ እውን ኣዝዩ ዝምስጥን ደስ ዝብልን እዩ። ዝያዳ ካልእ ስራሕ ከ ቀሪቦምልኪ ዶ ኾነ ወይ ከዓ ዝተቐረበ ስራሕ ኣሎ ዶ ኾነ ኪኖ ኣማሪረ? ኣሎ፣ ኣሎ። ኣብ ስራሕ እየ ዘለኹ።